ተዳሊና መስመር ኣየር ተረኪብና ሰናይ ጻንሒት ምሳና ክኾን እናተመነና መደባትና ጀሚርና። ማርቲን ፕላውት ጋዜጠኛ ኣልጀዚራ። እንታይ በለ ማርቲን ፕላውት? ትግራይ ጠፊእኒ ሱራ፣ ብስሩኸ ከመይ እዩ ሚስጥራ? ኣይ፣ ዋዕሮ ትግራይ ጠፊኣትካ። እዚ ኩሉ ሰበር ዜና መን ድዩ ልኢኹልካ? ደሓን፣ ሓንስ ክነግረካ። ኣና ኣብ ዝወልድ ከርሳ፣ 8 ወርሒ ሙሉእ ኣብ ድፋዕ ተላሕሲሳ፣ ኣእላፍ ወረርቲ ደምሲሳ፣ ሰላም ዝፈጠረት ዋዕሮ ትግራይ ትበሃል ንሳ እንዶ በልዮ። ወይዘሪት ምርኩስ ካብ ዘለቶ። ዋይ፣ ምርኩስ ከ ታይ ኢላ? ሓንሳእ ሻለቃ፣ ሓንሳእ መራሒ ጋንታ ሒዘኒ፣ መደብ ስርሐይ ጠፊኡኒ፣ እንዳ እንካን ሃባን ገለ በሉኒ ትብል ኣላ። ኣየ መራሒ ጋንታ፣ ክትዋራዘ ድኻስ ክትትኩስ? ብስሩ ታይ ኢልካ ኢኻ ምርኩስ? ዓበይቲ ታሪኽ ሰሪሕካስ ሕዚ ክትፈኩስ? እሞ ክሳብ ዝጠፍኡ ጸላእትና ወይዘሪት ምርኩስ ስለ ዘይተድልየና፣ እንድሕር ብሰላም ኣጽንሕና ምስቶም ደቂ ሰማንያታት ኣጽንሕና እንዶ በልያ። ዋዕሮ ኮር ሓደ። እንታይ በለት ዋዕሮና? ብጻይ ፈትየኪ ይብለኒ፣ ናብ እንዳ ስዋ ወሲዱ ስዋ የስትየኒ። ብሓቂ ድዩ ፈትዩ ወይስ ጸሊእኒ? ኣየ ብጺት፣ እዚኣ ጠፊኣትኪ። እንድሕር ዝፈትወኪ ፕላምፕሌት ዘይገዝአልኪ። ስዋ ኣስኪሩ ድዩ ክጫወተልኪ? በቃ ዕድል ከይትህብዮ፣ 10 እርምጃ ሪት ኪድ እንዶ በልዮ። ኣዛዚ ክፍለ ሰራዊት ሓደ። እንታይ በለ ኣዛዚና? ነዞም ሽጋራ ዘጭሱ ብጾትና፣ እፍታ ነግስልና ልዋም ብኣንደበትኩም ምኸሩልና ይብል ኣሎ። ኣረ፣ ኣረ እዛ ሽጋራ ዘይንኹንና ብሓበራ። በዓል ሽጋራ ዝበሃል ዘሎ ድምጾ። መጎጎና እኳ ነቒሑስ ተትኩ ንደገ እዩ ዘውጽኦ። ሲቲ ኣብ ከይኣኽላ ከብዱስ ብትኪ ክነናውጾ። ሕዚ እውን ብሽም ኣርማ 50 ኣቋርጾ። ተዘይኮይኑ ኣንፊት ተባሂልካ ዕድልካ ከይትዕጾ በልዮ። ሄለን ካብ ኣርማ 50። እንታይ በለት ሄለና? ሓሊሙ ሄለን ሄለን እናበለ ሽመይ ከልዕለኒ ዝሓደረ ብጻይ ከመይ ይባሎ? ሄለን ወዲ ሄለን ዝበሃል ዘረባ የለን። ክሳብ ዝፍንጻሕ ክባ ሄለን ኣስፊራትካያ ኣብ ልባ። ከይትምንጠል ተፈሪሕካ ወረቐት ሃባ። ኢድካ ግን ናብ ግዳጅ እያ ፈጢንካ ስሓባ እንዶ በልዮ። ኤርትራዊት ብርቱካን ታደሰ ካብ FB። ዋይ፣ ኤርትራዊት ከ ታይ ኢላ? ኣቦይ ኮነሬል ታደሰ ወርቂ ከምጽአለይ ኢሉ ትግራይ ምስ ከደ ዘይተመለሰ። እሞ ዝረኣኹም ዓይንኹም ይብራህ ትብል ኣላ። ኣርማ 50 ኸ ታይ ትብልዋ? ጠርጣራው እንታይ ድዩ ዝበለ? ክትርህጻ ዶ ትግህጻ? ወርቂ ወዲ ወርቂ ክተማርጻ። ኣብ መንጎ ዶ ትቑረጻ? ወይ ክተደንግጻ? እሞ ዋዕሮ ትግራይ ወርቃ ምስ ወረራ ብትኽ ኣቢላቶ ስናይፐር ኣሲራ እንዶ በልዮ። ተጋዳሊት ፌቨን ተስፋይ ካብ ኣርማ 50። እንታይ በለት ፌቨን? ኣነ ኣብ ጭፍራ ተወቒዐ ምስ ከድኩ፣ ኣብ ገዛ ዝጸንሐኒ በዓል ቤተይ፣ ውግእ ኣይትኽእልዮን፣ ውግእ ኣይትፈልጥዮን እናበለ እሞ፣ እንዳ እንካን ሃባን ገለ እስከ በልዎ። ውይ ውይ፣ ኣታ ሓላው ካንሸሎ፣ ንስኻ ገዛ ክትሕሉ መድፍዕ ዓብዪ መን ድዩ ዘቃጸሎ? እሞ ውግእ እንታይ ኮይነ ዘይክእሎ ኢልኪ ዶ ተረድእዮ? እንድሕር ዓብዪ ፓንጆ ትሕዝዮ። ምጭኽኻን ከይትመጽእ ግን ኩጢጥ በልዮ ማለት። ኦፓ ኣርማ 50። እንታይ በለ ኦፖና? ዘይዕቅኖም ናይ ዓፋር ካራ ሒዞም ኣብ ስኽራን ጃህራ ዝውዕሉ እንዳ እንካን ሃባን ገለ በልዎም ነዞም እንስሳ። ክላ፣ ክላ፣ ክላ። እዚ ዕቅንካ ካራ፣ ዘይሰራሕካዮ ጃህራ፣ ሃለውለው ፈኸራ፣ ሙድ ናይ ተስፋሕፋሕቲ ኣምሓራ፣ ብኣርማ 50 ኸ ፋራ። እዚ ምዃኑ ዘይፈልጥ ወፖ ሓዘን ዶ ከየምልጥ ማለት እዩ። ክብሮም መብራህቶም ካብ ክፍለ ሰራዊት ሓደ። እንታይ በለ ክብሮም? ካብ ኲናት ሃዲሙ ዝመጸ፣ ነዚ ንዓና ዘይመስል ሰብ እንታይ ካብ ስሩ ክንብሎ? ካብ ኲናት ሃዲሙ ሎሚ ዝመጸ፣ ይቆጸር ትሕቲ ጻጸ፣ ዋይ ዝመኽሰር ዳቦ። ከይደግም ቤት ፍርዲ ዋግኡ ሃቦ በልዮ። ካብ ሓደ መራሒ ኣርማ 50። እንታይ በለ መራሒ? ናይ ጸላእትና ንተዓረቕ ወዲ ንተዓረቕ፣ ብኣንደበት ኣርማ 50 ከመይ ይግለጽ? ትኽስ እያ ድሙስ መዘንግዕ ኣንጭዋ እዩ ነገርዋ። ዝሮ ዝሮ ስልጠናና ንሸፍን፣ ሓርማዝ ብዓይኒ መርፍእ ኣይሓልፍን፣ ንሕና እውን ኣይንሽነፍን በልዮ። ሓደ ኣሜሪካዊ ተመራማሪ። ኣሜሪካዊ እንታይ በለ? ምስ ዋዕሮ ትግራይ ፍቕሪ ሒዝኒ። ጽቡቕ፣ ጽቡቕ። እሞ ክምርዖ ስለ ዘለኒ፣ ሽልማት ወዲ ገዝሚ ከምጽእ ዝግበኒ እንዳ እንካን ሃባን ኣማኽሩኒ። ጽቡቕ። ምስ ዋዕሮ ትግራይ ሒዝካ ፍቕሪ፣ በል መጀመርያ ሃይሩፍ ትማልእላ ቀለበት መእሰሪ። ብወርቂ ከይትዕቅን ኣብቲ መርዓ፣ ስናይፐር ትሕዝ ዶ መዐጀቢኣ፣ መግለጺ ጅግንነታ ኸዓ ድሮን ሒዝካ ንዓ። ሓየሎም ዶ ትብሎ ተወኸብሮ ቆልዓ፣ ሓዚልካ ዝረኒ ተይልሃካ እውን እያ ግድን እዩ ክትሰምዓ በልዮ። ኮሚሰር ኣርማ 50። እንታይ በለ ኮሚሰር? ጸጉርኻ ሓጽር ዝበልክዎ ብጻይ ኖርማል እኮ እዩ። ንምንታይ ሰኺርካ ትትኩስ ዝበልክዎ ኖርማል እኮ እዩ። ኣረ እዛ ኖርማል ትበሃል ሙድ ኣረድኡኒ ይብል ኣሎ። የጥዕመልካ ሎሚ ክትቁነኖ፣ ብመስዋእቲ ዝመጸ ጥይት ክተባኽኖ፣ ብኖርማልስ ክትቅየር ናብ ፋኖ። ትጠቅም ዶ ትጎድእ ኖርማል? ከረድኡኻ እዮም ኣርሚ ምስ መልኡ እቶም ቁማል በልዮ። ወዲ ኣፎም ወግዐኛ ካብ ዘለዎ። እንታይ በለ ናይ ጀሪካን ኣክተር? ድንበረይ ከይቁልፎ፣ ታይ ከይዓግቶ ሸሪፎ። ድልድለይ ከይስበር፣ ኧረ እኒሄ ወደ ሸብር። እወ። ናይ ደገ ሓይሊ ከይጽበ፣ ገድሽዎ ድዩ ምግበይ? እንታይ ክግድሾ ደኣ? ብስሩ ተዘይጠቕሊለ ንብረተይ፣ ዝገድፈኒ ይመስለኒ ንወዲ እምበይተይ። ዘይገድፈካ። ሕዚ እውን ሪፓብሊካን ተደሚሩ፣ ኣፍሪሐና ንኣሃዱታት ናይ ወዲ ኣንጥሩ። እሞ ሲማኸሩኒ ነገራት ሸጊሩኒ። ሓዲግካ ዝኹሉ ልመና፣ ሸሪካ ምስ ብልጽግና፣ ካብ በደልካና፣ እቲ ገና ገና ዝወሰድኩሞ ብመኪና ክንመልሶ ኢና ኣብ ዝባንኩም ኣሸኪምና በልዮ። ኣፍታ ነገስ እባ። ኣቤት እባ። ሓራ ወጽያ ድያ መሊኣ ትግራይ ብዓባያ? ምዕራብ ኸ ናበይ ገዲፍክያ? ኣምጺኻ ዘረባ። ወረ ኣለና ፍርቃ ፍርቂ ሰሜን ምዕራብ መላእ ዛላምበሳ። ቀደምስ ምእንቲ እዚ ኣርማ 50 ኣብ ስልጠና ነይራ ጸሚዳ መኣስ ከ ደቂሳ? ተኾነ ታሪኽ ይንበብ ናይ ሃይቅ ናይ ማርሳ ናይ ገሸና ናይ ወርጌሳ። ድሕሪ ከይትጠራጠር ሻዕብያ ክትሃድም እያ ገስጊሳ በልዮ። ዓባይ ክፍለ ሰራዊት 4፣ ሶሪ፣ ክፍለ ሰራዊት 2። እንታይ በለት ዓባይ ክፍለ ሰራዊት 2? ኣነ ዘይረገጽክዎ ቦታ ደለኒ፣ እንዳንካን ሃባን እንድሕር ሃልዩኒ ገለ እስከ በሉኒ። ክፍለ ሰራዊት 4፣ ሶሪ፣ ካብ ትምስረት ዕለት ክፍለ ሰራዊት 4 ኣበይ ከ ዘይወዓለት? ክፍለ ሰራዊት 4 ዘይረገጽዋ? ወይ፣ እዚ ጽዋ። ምናልባት እዛ ወዲ ሰብ ዘይትጭበጥ ህዋ። ርግጸኛ እየ ድማ ጸላኢ ኣለዋ እንተተባሂላ ቆሪጻ ከም ተውርዶ በቲ ናይ ኮማንዶ ገመድ ኣመሳቒላ። እሞ ዝኸበርኩም ብጾትና፣ ዝነበረና ምድላዋትና ኣብዚ ወዲእና። ሓቢርናኩም ዝጸናሕና ፍታ ነገስን ልዋምን ኢና። የቐንየልና። የቐንየልና።